ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበኣር ከመይ ጌርና ሊንክ ንእቱ ወይ ድማ ነተሓሕዞ ምስ ካልእ ክንዕዘብ ኢና። ብመጀመርታ ሊንክ እንታይ ማለት እየ? ንኣብነት ኣብዚ ናይ ጂሜል ክንጽሕፍ ተደሊና፣ ንኣብነት horn.africa.education@gmail.com እንድሕር ዳ ኢልና፣ እዚኣ ሕጂ ኢንተር ምስ በልናያ ናብቲ ኢሜል ትወስደና ኣላ። ናብቲ ናይቲ ኢሜል ሊያን ሒዛ ኣላ። ሕብሪ ከማን ፈልያ ኣላ፣ ከም ትሪእዋ ኣለኹም። ሕጂ ናብኡ ንኽንከይድ ኮንትሮል እንድሕር ዳ ጠዊቕና ዳይሬክትሊ ናብኡ ክትወስደና ትኽእል እያ። ንሕና ግን ንሱ ይኮነ እንደድልየና ዘሎ። እንድሕር ዳ ክሊክ ጌርና ከም ትሪእዎ ኣለኹም ዳይሬክትሊ ናብኡ ክትወስደና ትኽእል እያ። ንሱ ግን ንሱ ስለ ዘየድልየና፣ ቀንዲ ከዓ ካልኣይቲ እንታይ ክንዕዘብ ደልዮ ኣለኹም፣ ናይ ሲትዌብ ዝኾነ ናይ ኣብ ጉግል ዘሎ ሲትዌብ እዚ ሓበሬታታት ሒዞም ዘለዉ ንሶም ሕጂ እንታይ ንኣብነት ናይ ኦፊስ ንኣብነት እንድሕር ዳ ክንዕዘብ ደሊና www.office.com እንድሕር ዳ ኢልና ኢንተር ምስ እንብላ ናይ ገዛ ርእሳ ሊያን ትሕዝ። ሕጂ ንሳ እንድሕር ዳ ክሊክ ጌርና ዳይሬክትሊ ናብቲ ናይ ኦፊስ እንታይ ሽሚያ ትወስደና ከም ትሪእዎ ኣለኹም፣ ናብዚ ናብቱ ናቱ ሲትዌብ። ሕጂ ንሕና እንታይ ንብል ዘለና፣ እቲ ቀንዲ ገዳሲ ናህና ርእሲ እንታይ እዩ? ከመይ ጌርና ኢንሰርት ንብል፣ ከመይ ጌርና ከምዚ ጌርና ሕጂ ናብ ሲትዌብ ክንብል ንኽእል ኢና። ንሕና ቀንዲ ገዲስና ዘሎ ግን እቲ ከመይ ጌርና ናብ ኢንሰርት ንኸይድ፣ ከመይ ጌርና እቲ ሊያን ነትሕዞ፣ ሊያን እንታይ ምዃኑ ማለት እዩ። ሊያን ክነትሕዞ ከለና ንህለኩም ኣብዚ ንመጽእ ሊንክ ንብሎ፣ ኣብኡ እቲ ሊንክ ኣለና። ድሕሪ ዳ ቡክማርክ ክነብሎ ደሊና፣ ንሕና ግን እቲ ሊንክ ስለ ዝኾነ ርእስትና ሊንክ ናብ ዝተፈላለየ ክነብል ንኽእል ኢና። ናብ ዝሓለፉ ናይ ገዛ ርእስና ጽሑፋት ማለት ብወርድ ዝሰራሕናዮም ክነብሎም ንኽእል ኢና። ተደሊና ሰርች ፎር ፋይል ኣብ ካልእ ማለት እዩ፣ ወይ ድማ ሊንክ ክንእትወሉ ንኽእል ኢና። ክሊክ ንገብር ምሽ፣ ኣብዚ ምስ ክሊክ ምስ ገበርና ኤግዚስታንስ ፋይል ዌብ ፓጅ ኣለና። እንድሕር ዳ ዌብ ፓጅ ሃሊና ማለት እዩ፣ ኣብ ኣርባዕተ ክፋል ተኸፊሉ ይርከብ። ካልኣይቲ እንድሕር ዳ ፕሌስ ኢን ዚስ ዶኪመንት፣ ኣብዚ ዶኪመንት ዝረኸብ ዘለና ወረቓቕቲ ተሃልዮም፣ ከምኡ እውን ሓድሽ ዶኪመንት እንድሕር ዳ ክሬት ክንብል ተኾይና፣ ከምኡ እውን ኢሜል ኣድረስ ክንቦ እንድሕር ዳ ተኾይና ማለት እዩ። እቲ ኢሜል ኣድረስ፣ እቲ ሳብጀክት፣ እዚኦም ሕጂ ዳይሬክትሊ ናብኡ ክኸዱ ከለዉ ኢና። ድሕር ዳ ሕጂ ኣብኡ ሊንክ ጌርናዮም፣ እቲ ሰብ ክሊክ እንድሕር ዳ ገይሩ ናብቲ ኢድ ዝሃብናዮ ኣድረስ ኢሜል ናብኡ ዳይሬክት ማለት ይኸይድ እዩ። ኣብዚ ኤግዚስታንስ እንታይ ክንርኢ ኢና? ባይ ዘ ወይ ኣብዚ ናይ ኤግዚስቲንግ ፋይል ወይ ድማ ዌብ ፓጅ ሰለስተ ነገር ኣሎ። ኩረንት ፎልደር፣ እቲ ሕጂ ዘለናዮ ፎልደር፣ ወይ ድማ ብራውዝድ ፓጀር ናብ ካልእ ክግንጽል፣ ብራውዘር ርኢና ነርና ባይ ዘ ወይ ኣብ መጀመርታ፣ ናብኡ ክግንጽል ዝኽእል፣ ወይ ድማ ሪሰንት ፋይል ከዓኒ ኣቐዲምና ዝተጠቀምናሎም ፋይላት ማለት እዩ። ካብዚኦም ሕጂ ሓዲኦም ክንመርጽ ንኽእል ኢና። ናብኦም ሽዑ ኣሶሴት ወይ ድማ ናብኦም ክነተሓሕዞ ንኽእል ኢና ማለት እዩ። እንታይ ንገብር? ሓንሳብ ናይ ኢሜል ምናልባት ክንፍትና እንድሕር ዳ ደሊኹም፣ ንኣብነት ኣብዚ ሆርን ናይ ኢሜል እዩ፣ horn.africa ንብል፣ education እንድሕር ዳ ኢልና @gmail.com ንብል። ክዕብያ እየ ነዚኣ። ራእየና። ኦኬ፣ ሓንሳብ ንሱ ምስ ገበርና ኦኬ ንብላ። እምበር እዛ ዲስካስድ ሕጂ ኢሜል ከምዚ ረይዋ ቅርብ ምስ በልኩ ናብኡ እንታይ ሒዛ ኣላ ተርእየና ኣላ። ናይቲ ሜል ሒዛ ኣላ። ኣብኡ ክሊክ ንክንገብር ከዓ ኮንትሮል ክንጥወቕ ኣለና። ኦኬ፣ እዚ እቲ ሓፈሻዊ ትዕዝብቲ ከመይ ጌርና ኣሶሴይትድ ንገብር ናይ ሊንክ እዩ ነይሩ። ሊንክ ከዓ እንታይ ምዃኑ ርኢና ኢና። እቲ ዳይሬክት ናብኡ ክወስደና ድኽእል እንታይ ሽሙ እዩ። ከምዚ ንኣብነት ናብዚ ሕጂ ሒዝና ክንከይድ ናብዚኣ መፂና ኮንትሮል ጌርና ክሊክ እንድሕር ዳ ጌርና ናብቲ ናይ ኦፊስ ሲትዌብ ናብኡ ይወስደና። ናይቲ 365።